ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 21 ጥቅምቲ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ንኡስ ዞባ ዓረዛ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ማሬት ንኡስ ዞባ ናቕፋ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ኣብ ከተማ ከረን ምእጋድ ምትካኽ ሽጋራ ኣብ ህዝባዊ ቦታታት ዝምስገን ውጽኢት ተረኺቡ። ኣሜሪካን ኣውስትራልያን ኣብ ዕደናን ምምስራሕን ብርቂ ማዕድናት ዘተኮረ ስምምዕ ከቲሞም። ኣባል ሃገራት ኤውሮጳዊ ሕብረት እታው ባህርያዊ ጋዝ ሩስያ ደው ንምባል ኣብ ዝወጸ እማመ ደጊመን ተሰማሚዐን። ፓኪስታን ዝተራቐቐ ቴክኖሎጂ ዝዓጠቐ ሳተላይት ብዓወት ከም ዝወንጨፈት ተቓሊሑ። ኣብ ዝርዝራቱ ክንሰግር፣ ኣብ ንኡስ ዞባ ዓረዛ ሎም ዓመት ብዝነበረ ህጹር ክራማት ዘራእትን መጋሃጫን ከምኡውን ከዘንቲ ማይ ኣብ ጽቡቕ ደረጃ ከም ዝርከብ ሓላፊ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ገሊጹ። ክሕረስ ካብ ዝተመደበ 14,955 ሄክታር እቲ ልዕሊ 95 ሚእታዊት ተሓሪሱ፣ ኣእካል፣ ጥረታትን ናይ ቅብኢ ኣዝርእትን ከም እተዘርአ ብምሕባር፣ ኣብ ደረጃ ምሽዋትን ምዕጻድን ከም ዝበጽሐ ኣብሪሁ። ሓረስቶት ንዝኣኸለ ዘራእቶምን ተረፍ ምህርትን ብኣጋን ብጽፈትን ክእክቡ ዘዘኻኸረ ኣቶ ምሕረቱ፣ ዝተራእየ ባልዓት ሳላ ቅልጡፍ ሓበሬታ ሓረስቶትን እኹል ቀረብ መድሃኒት ብሚኒስትሪ ሕርሻን ኣብ ትሕቲ ቁጽጽር ከም ዝኣተወ ሓቢሩ። ንኩነታት ከዘንቲ ማይ ኣመልኪቱ ድማ፣ ዲጋታትን ራህያታትን እኹል ማይ ኣዋህሊለን ከም ዘለዋ ብምግላጽ፣ ብዝተፈላለየ ምኽንያት ካብ ኣገልግሎት ወጻኢ ኮይነን ዘለዋ ቆላሕታ ክግበረለን ኣዘኻኺሩ። ኣብ መወዳእታ ኣቶ ምሕረቱ፣ ሎሚ ዓመት ብዝተገብረ ወፍሪ ክታበት ኣስታት 32,000 ጤለ በጊዕን ልዕሊ 1,800 ኣኽላባትን ከም እተኸትቡ ብምጥቃስ፣ ጥሪት ብዝግበረለን ክንክንን ከምኡውን ሰሲኑ ብዘሎ መጋሃጫን ጽቡቕ ከም ዘለዋ ገሊጹ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ኣብ 1,590 ሄክታር ንጥፈታት ምዕቃብ ማይን ሓመድን ብህዝብን ተምሃሮን ይሰላሰል ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ነበርቲ ምምሕዳር ከባቢ ማሬት ንኡስ ዞባ ናቕፋ ኣብ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ዘተኮረ ኣድማዒ ንጥፈታት የሰላስሉ ኣለዉ። እቲ መደብ ካብ ወርሒ መስከረም ጀሚሩ መዓልታዊ ብተሳትፎ 300 ሰባት ይትግበር ከም ዘሎ ዝገለጹ ወፋሮ፣ ኣብ ምርጋእ ኣከባብን ምህብታም ትሕቲ ባይታዊ ማይን ዝህልዎ ኣበርክቶ ቀሊል ስለ ዘይኮነ፣ ብዝለዓለ ከም ዝቕጽልዎ ኣረጋጊጾም። እቲ መደብ መቐጸልታ ናይቲ ዓመታዊ ዝካየድ ልምዓታዊ መደባት ከም ዝኾነ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ሓምድ ሑመድ ብወገኑ፣ ብውሕጅ ዝተባሕጎገ መሬት ምፍዋስን ዝተበላሸወ ጽርግያታት ምጽጋንን ዘጠቓልል ስራሕ ይዓሙ ከም ዘለዉ ኣብሪሁ። ካብ ከተማ ናቕፋ ንሸነኽ ምዕራብ 25 ኪሎ ሜትር ርሒቑ ዝርከብ ምምሕዳር ከባቢ ማሬት ልዕሊ 5,000 ነበርቲ ኣለውዎ። ብኻልእ ወገን፣ ቤት ጽሕፈት ሃማደኤ ኣብ ንኡስ ዞባ ናቕፋ ንሽዱሽተ ኣዋርሕ ብሞያ ሲንጀርን ዘሰልጠነን 39 ደቂ ኣንስትዮ ብ15 ጥቅምቲ ኣመሪቑ። ኣብቲ ኣጋጣሚ ሓላፊት ቤት ጽሕፈት ወይዘሮ ራየት ዑስማን ኣብ ዘስምዓቶ ቃል፣ እቲ ስልጠና ኣካል ናይቲ ሃማደኤ ሞያዊ ዓቕሚ ደቂ ኣንስትዮ ክብ ብምባል ኣፍራይነተን ንምዕባይ ዘካየዶ ጻዕሪ ከም ዝኾነ ብምብራህ፣ ድሮ 15 ካብ ሰልጠንቲ ብሞየአን ስራሕ ጀሚረን ከም ዘለዋ ኣረዲኣ። ሓላፊት ጨንፈር ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ድማ፣ ነቲ መደብ ንምዕዋት ዝጸዓቱ ምምሕዳር ንኡስ ዞባ ናቕፋን ጨንፈር ዕዮን ማሕበራዊ ድሕነትን ድሕሪ ምምስጋን፣ ተመሳሳሊ መደባት ኣብ ካልኦት ንኡስ ዞባታት ንምክያድ ውጥን ከም ዘሎ ኣገንዚባ። ቤት ትምህርቲ ካልኣይ ደረጃ ድባርዋ ኣብ መስርሕ ምምሃርን ምስትምሃርን ዘገልግል ዋጋ 200,000 ናቕፋ ናውቲ ብሓገዝ ተበርኪቱላ። እዚ ብ15 ጥቅምቲ ብነባሪ ሽወደን ኣቶ ምሕረተኣብ ገብረንጉስ ዝተበርከተ ንብረት፣ ኮምፒውተር፣ ላፕቶፕ፣ ታብሌት፣ ፕሮጀክተርን ዕጥቂ ስፖርትን የጠቓልል። ኣቶ ምሕረተኣብ ብተወሳኺ ንቤት ጽሕፈት ሃገራዊ ማሕበር መንእሰያትን ተማሃሮን ኤርትራ ዋጋ 10,000 ናቕፋ ደገፍ ኣበርኪቱ። ብዘይካዚ ኣቶ ክፍሎም መርሃጼን ተስፋሚካኤል ዝተባህለ ዜጋ ነታ ቤት ትምህርቲ ናይ መጽሓፍቲ ሓገዝ ከም ዝገበረ ወኪል ኤሪና ሓቢሩ። ቤት ትምህርቲ ካልኣይ ደረጃ ድባርዋ ካብ ገዛ ላምዛ፣ መረብ፣ ምስላም፣ ዓዲ ሎጎ፣ ተማጅላ፣ ሽከቲ፣ ዓዲ ብዛግ፣ ኣማድር፣ ዓዲ በዛሓንስ፣ ተራ እምኒ፣ እላባን ዓዲ ክብሎን ንዝመፁ ተምሃሮ ኣገልግሎት ትህብ። ኣብ ዞባ ዓንሰባ ተጠቃምነት ትምባኾ ኣብ ህዝባዊ ቦታታትን ትካላትን ንምእጋድ ዝወፀ ኣዋጅ ንምትግባር ኣብ 2023 ብደረጃ ዞባ ኮሚተ ብምቋም ንትግባሪኡ ብዕቱብ ይስራሕ ከም ዘሎን ትስፉው ምዃኑን ነበርቲ ከተማ ከረን ገሊፆም። ወኪል ሬና ተስፋንኪኤል ገብረ ዝተዳለወ ዜናዊ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ከተማ ከረን ምትካኽ ሽጋራ ኣብ ህዝባዊ ቦታታት ንምኽልካል ዝወፀ መምርሒ ንምትግባር ዝካየድ ዘሎ ቀጻሊ ምክትታልን ጎስጓስን ዝምስገን ውፅኢት ይርከቦ ከም ዘሎ ነበርቲ ሓቢሮም። ኣብ ኩሉ ቦታታት ብሓፈሻ ኣብ ትካላት ወሃብቲ ኣገልግሎት ድማ ብፍላይ ምትካኽ ሽጋራ ኣዝዩ ነኪዩ ምህላው ዝገለጹ እቶም ወሃብቲ ርእይቶ ቀጻልነቱ ንክረጋገጽ ናይ ኩሎም ኣባላት ምትሕብባር ከም ዘድሊ ኣገንዚቦም። እዚ ምጉዳል ናይ ሽጋራ ኣብዚ ተራእዩ ዘሎ ብጣዕሚ፣ ብጣዕሚ ጽቡቕ፣ ካብ ብከላ፣ ካብ ዝኾነ ጨናታት ብጣዕሚ እዩ ለውጢ ኣምፂእልና ዘሎ። ንዝኾነ ዋላ ናብቲ ትካላት ዝሽየጥ ዝነበረ ተኸልኪሉ፣ ናብ ኩሉ እቲ ምስታይ ዝነበረ እውን ጠፊኡ ብሙሉእ ሙሉእ ዳርጋ ኣብ ምጥፋእ ገጹ እዩ ዝኸይድ ዘሎ። ኣዋጅ ተኣዊጁ እንድዩ፣ ኩሉ ሰብ እውን ብሓበሬታ በፂሕዎ እዩ ዝብል ግምት እዩ ዘለኒ። ካብኡ ናብኡ ክትሪኦ ከለኻ ሕጂ ብመሰረቱ ፈጺሙ የሎን ክንብል ኣይደፍርን ኣነ። ካብቲ ዝነበሮ ግን ኣዝዩ ጎዲሉ እዩ። ኣብዚ ሕጂ ዘሎ ግዜ ይሓይሽ ይብሎ። ንምንታይ? ኣብ ትካላት ተኸልኪሉ እዩ። ንኣብነት ሕጂ ኣብዚ ትካልና ክዛረብ ተኾይነ ኣነ ሓፈሻዊ ሽጋራ ዘትክኽ የለን። እንተትከኹ ከዓ ኣብዚ ኣይትፍቀድን እያ፣ ይቕሬታ። ኣብዚኣ ተኸልኪላ ስለ ዘላ ይቕሬታ ንብሎም። ሓፈሻዊ ይእለዮ ካብዚ ቦታ ማለት እዩ። ሕጅስ በቲ ናይ ቀደም ገምጋም ሕጂ ይሓይሽ ይብል። ካብቲ ናይ ቀደም ሎሚ ይሓይሽ ምስቲ ኩነታቱ። ምኽንያቱ ኣብ ዝኾነ ቦታ ርእይቶ ኣይትስተዩ ዝብል ዘረባታት ምስ መፀ ገለገለ ሰሚዑ፣ ዝወገዶ እውን ኣሎ፣ ተኸልከለ እውን ኣሎ። እቲ ሓላፍነት ህዝቢ ክፈልጦ ኣለዎ እየ ዝብል ኣነ። ምኽንያቱ ሽጋራስ ኣብ ማንም ዓለም ከዓ ባና ጥራሕ ተጀመረ ኣይኮነን። ኣብ ሙሉእ ህዝቢ ዓለም ኩልኩል እዩ። ኣብ ገለ ቦታታትን ትካላትን ብውሑድ መጠን ዝረአ ምትካኽ ሽጋራ ደው ንምባል ስጉምቲ ክውሰድ ብምዝኻር፣ ወነንቲ ትካላት ንጥዕና ብምቕዳም ብዝወፀ መምርሒ ተቐይዶም ንጥፈታቶም ከሰላስሉ ጸዊዖም። ብ10 ኢድ ይሓይሽ፣ ግን ፍሉይ ቦታ ኣሎ። ዘይምልከቶም ድዩ? ዋላ ኮን ኢሎም ድዮም ነዚ ሰብ ዘይሰቲ ሽጋራ ንኽልኩም ድዮም? ይፈልጡ ድዮም እዚኦም ሰባት እዚኦም ነቲ ዘይሰቲ ሰብ ከም ዝልኩምዎ ይፈልጡ ድዮም? ኣይፈልጡን ኣይኮነን፣ ይፈልጡ እዮም። ገሊኦም ካብ ሰዓት 10 ኣፍቂዶሞ። መን እዩ ዘፍቀደሎም እንድዒ? ሕጂ እቲ ዋና ገዛ እዩ ክጥንቀቕ ዝግብኦ፣ ነቲ ሰባት ሓበሬታ ክህብ ኣለዎ። እቲ ዝሰቲ ከዓ ደገ ኸይድካ ከምቲ ናይ ቀደም ዝተባህለ ከይዱ ናይ 10 ድዩ ናይ ገለ ርሒቑ ሽጋሩ ምስ ሓበ ነይሩ። ኣብዚ ከተማ ተኣጊዱ እዩ ዘሎ። ብምእጋዱኻ ብጣዕሚ እየ ዝሕጎስ። ምኽንያቱ ዝኾነ ድኳን፣ ኣይትዛረብን እያ ደላ፣ ኣይትገዝእን እያ ደላ፣ ኣይትሸይጥን እያ ዘላ። ዝኾነ ድኳን እናመፁ እውን እናዘሩ ይርእይዎ እዮም ዘለዉ። ብጣዕሚ እዚ ዘሕጉስ እዩ። እቲ ሰብ ባዕሉ እናተረድኦ ስለ ዝኸይድ ዘሎ የቋርፅ ኣሎ። ሕጂ እኮ ድሓን ኣሎ መስል። ቀደም ዋላ ኣብ ቤት ሻህታት ዋላ ኣብ ዝኾነ ድኳናት ትርኢኻ። ሕጂ ግን ብሓፈሻ ዝሕል ዝበለ ይመስል። ጽቡቕ ብጣዕሚ ከዓኒ ጸቒጥና ክንሰርሓሉ ከዓ ተስፋ ይገብር። ገለገለ ተርእዮታት ኣሎ። ንሱ ከዓ ዝኾነ ንዝምልከቶ ኣካል ካበይ ወሲዶም ሞ ተሓቲቶም ግቡእ መቕጻዕቲ ስጉምቲ ክውሰዶ ትሕትና ይምሕጸን ማለት እዩ። ኣብ ምምሕዳር ከተማ ከረን ሓላፊ ሕግን ስርዓትን ኣቶ ክብረኣብ እንድርያስ ብወገኑ ተጠቃምነት ትምባኾ ኣብ ህዝባዊ ቦታታትን ትካላትን ንምእጋድ ንዝወፀ ኣዋጅ ብምጥቃስ ኣብ 2023 ደረጃ ዞባ ዓንሰባ ኮሚተ ብምቋም ንትግባሪኡ ብዕቱብ ይስራሕ ከም ዘሎን ትስፉው ምዃኑን ብምጥቃስ መምርሒታት ዝጠሓሰ 12 ወሃብቲ ኣገልግሎት ትካላትን 10 ድኳናትን ከም እተቐጽዑ ሓቢሩ። ነቲ ዘትክኽ ዘሎ ነቲ ትካልን ኢና ንቐጽዕ ንሕና። ነቲ ትካል፣ ከም ዘይትክኽ እናፈለጠ ክትክኽ ከሎ ሓበሬታ ስለ ዘይሃቦ ነቲ ሰብ 1000 ናቕፋ ንቆጽዖ። ነቲ ዘትክኸ ከዓኒ 50 ናቕፋ ንቆጽዖ። ዳርጋ 90 ሚእታዊት ጽቡቕ ኣሎ እንተበልና ምግናን ኣይኮነ፣ ኣብዚ ውሽጢ ከተማ ማለት እዩ። ቁሩብ ኣብዚ ከባቢና ግን ገለገለ፣ በለጫ ይረአ እዩ ኣሎ፣ ኣይጠፈን። ምክንያቱ ህዝቢ ገና እውን ኣይነቕሓሉን፣ እቲኦም ትካላት ስስዐ ኣሎ፣ ናይ ነጋዶ ይሸጡ እዮም። እምበር ኣብዚ ውሽጢ ከተማ ዳርጋ 90 ሚእታዊ እንተበልና ምግናን ኣይኮነን፣ ደሓን ኣሎ፣ ጽቡቕ ኣሎ ማለት እዩ። ኣብ መወዳእታ ምብራኽ ኣፍልጦ ወሳኒ ምዃኑ ዝገለጸ ኣቶ ክብረኣብ፣ ብፍላይ ንትሕቲ ዕድመ ሽጋራ ምሻጥን ምልኣኽን ከቢድ ሳዕቤን ስለ ዘለዎ ሰብ ትካላት ክነቕሕሉ ሕብረተሰብ እውን ተርኡ ክጻወት ተላብዩ። ብደረጃ ዓለም ኣብ ነፍሲ ወከፍ 6 ካልኢት ሓደ ሰብ፣ ኣብ ነፍሲ ወከፍ ዓመት ድማ ኣስታት 8 ሚልዮን ሰባት ብሰንኪ ፍርያት ትምባኾ ከም ዝሞቱ መጽናዕታት የረጋግጹ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ 600,000 ናቕፋ ወጻኢ ብምግባር ጽጉማት ስድራ ቤታት ብዓይነት ኣጣይሱ። በቲ ኣብ ሰለስተ ንኡስ ዞባታት ዝተኻየደ ናይ ምጥያስ መደብ ብድምር 60 ስድራ ቤታት ተጠቀምቲ ከም ዝኾና ሓላፊ ኣሃዱ ማሕበራዊ ድሕነት ኣቶ ተስፋማርያም በርሄ ገሊጹ። ጽጉማት ወገናት ኣለሊኻ በብደረጅኡ ምሕጋዝ ካብ ቀንዲ ዕማማቶም ከም ዝኾነ ብምጥቃስ፣ እተን ብምምሕዳራት ንኡስ ዞባ ዝተለለያ ስድራ ቤታት 31 ብጥሪት፣ 16 ብንኡስ ንግዲ፣ ኣርባዕተ ብሰለስተ ዝእግረን ዓረብያ፣ ትሽዓተ ድማ ብመዝሓሊ ፍሪጅ ከም እተጣየሳ ኣረዲኡ። ኣቶ ተስፋማርያም ኣብ መወዳእታ፣ ተጣየስቲ ነቲ ደገፍ ብዝግባእ ተጠቒሞም መነባብሮኦም ከመሓይሹ ብምልባው፣ ተመሳሳሊ ናይ ምጥያስ መደብ ከም ዝቕጽል ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ኣውስትራልያ ኣንቶኒ ኣልባኔዝን ትማሊ 20 ጥቅምቲ ኣብ ዕደናን ምስራሕን ብርቂ ማዕድናት ዘተኮረ ስምምዕ ከቲሞም። እቲ ስምምዕ ሰንሰለት ቀረብ ናይቲ ኣብ ወተሃደራዊ፣ ቴክኖሎጂካውን ኤሌክትሮኒካውን ስርሓት ዝለዓለ ተራ ዘለዎ ብርቂ ማዕድናት ንምርግጋጽን ኣብ ቻይና ዝጸንሐ ተመርኳስነት ንምንካይን ዝዓለመ ከም ዝኾነ እዩ ዝሕበር ዘሎ። መሰረት ስምምዕ ክልቲኤን ሃገራት ኣብ ዝቐጽል 6 ኣዋርሕ ነፍሲ ወከፈን 1 ቢልዮን ዶላር ኣብ ፕሮጀክታት ዕደናን ምምስራሕን ብርቂ ማዕድናት ከውፍራ ምዃነን ተገሊጹ። ብዘይካዚ ባንክ ሰደድን እታውን ኣሜሪካን ተዛመድቲ ፕሮጀክታት ልዕሊ 2.2 ቢልዮን ዶላር ከም ዝስልዕ ተሓቢሩ ኣሎ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባኔዝ ነቲ ስምምዕ ንዓቕሚ ዕደናን ምስራሕን ሃገሩ ዘስፍሕ ከም ዝኾነ ሓቢሩ ኣሎ። እዚ ስምምዕ ዝኽተም ዘሎ፣ ቻይና ቁጠባውን ጸጥታውን ረብሓታታ ንምውሓስ ኣብ ሰደድ ብርቂ ማዕድናት ብተወሳኺ ገደብ ከም እትገብር፣ ኣሜሪካ ድማ ኣብ ልዕሊ እታው ፍርያት ቻይና ናይ 100 ሚእታዊት ተወሳኺ ቀረጽ ከም እትውስን ኣብ ዝሕብራሉ ዘለዋ እዋን እዩ። ኣብ ወርሒ ሚያዝያ ናይዚ ዓመት ኣብ ሰደድ ሸውዓተ ብርቂ ማዕድናት ገደብ ዝገበረት ቻይና፣ ኣብ ሓሙሽተ ተወሰኽቲ ማዕድናት ተመሳሳሊ ስጉምቲ ከም እትወስድ እያ ትገልጽ ዘላ። ህዝባዊት ሪፓብሊክ ቻይና ብፍርያት ብርቂ ማዕድናት ኣብ ቀዳማይ ደረጃ ከም እትስራዕ ጸብጻባት የረድኡ። ኣባል ሃገራት ኤውሮጳዊ ሕብረት ካብ ሩስያ ክገብርኦ ንዝጸንሓ እታው ባህርያ ጋዝ በብደረጅኡ ክሳብ መጀመርያ 2028 ደው ንምባል ኣብ ዝወጸ እማመ ደጊመን ተሰማሚዐን። እቲ ስምምዕ ዝተበጽሐ ሚኒስትራት ጸዓት ኣባል ሃገራት ኤውሮጳዊ ሕብረት ትማሊ 20 ጥቅምቲ 2025 ኣብ ሉክሰምበርግ ኣብ ዘካየድዎ ኣኼባ እዩ። ብመሰረት ቤት ምኽሪ ሕብረት ኤውሮጳ፣ ነቲ መደብ ካብ መወዳእታ 2025 ምስ ኣቕረብቲ ጋዝ ሩስያ ዝግበር ሓድሽ ውዕላት ደው ክብል፣ ናብ ኣባል ሃገራት ኤውሮጳዊ ሕብረት ዝለኣኽ ባህርያዊ ጋዝ ሩስያ ድማ ክሳብ መወዳእታ 2027 ክቋረጽ ዝእዝዝ እዩ። ይኹን እምበር፣ እቲ እማመ ተግባራዊ ንክኸውን ብባይቶ ኤውሮጳዊ ሕብረት ክጸድቕ የድሊ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሃንጋሪ ፒተር ሲጃርቶ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ነቲ እማመ ብምንቃፍ ንውሕስነት ጸዓት ኣባል ሃገራት ኤውሮጳዊ ሕብረት ዘዳኽም ከም ዝኾነ ኣጠንቂቑ። ኣብ 2025 ሩስያ ኣስታት 13 ሚእታዊት ካብ ቀረብ ጋዝ ኤውሮጳዊ ሕብረት ከም ዝሸፈነት ዝሕብሩ ጸብጻባት፣ ካብ ቅድሚኡ ዝነበረ ዓመታት ብ45 ሚእታዊት ከም ዝነከየ ይጠቕሱ። ብኻልእ ወገን፣ ኤውሮጳዊ ሕብረት ካብ ወርሒ ጥሪ 2027 ጀሚሩ እታው ብመልክዕ ፈሳሲ ዝዳሎ ተፈጥሮኣዊ ጋዝ ንምእጋድ ዝዓለመ ሓድሽ እገዳ ኣብ ልዕሊ ሩስያ ንምጽዳቕ ዝርርብ የካይድ ከም ዘሎ ተቓሊሑ። ሃገራት ኤውሮጳ ምስ ምውላዕ ኲናት ዩክሬን ካብ ሩስያ ክሽምትኦ ዝጸንሓ ባህርያዊ ጋዝን ነዳድን ድሕሪ ምጉዳሉ፣ ኣብተን ሃገራት ቅልውላው ከም እተኸስተ ዝፍለጥ እዩ። ፓኪስታን ዝተራቐቐ ቴክኖሎጂ ዝዓጠቐት ሳተላይት ብዓወት ከም ዝወንጨፈት ተቓሊሑ። እታ ሳተላይት ብ19 ጥቅምቲ ኣብ ሰሜናዊ ምዕራብ ቻይና ካብ ዝተደኮነ መደበር ጠፈር ከም እተላከት ትካል ጠፈራዊ ምርምር ፓኪስታን ሱፓርኮ ኣፍሊጡ። ሚኒስትሪ ጉዳያት ወጻኢ ፓኪስታን እታ ሳተላይት ኣብ ከም ምክትታል ንጥፈታት ሕርሻ፣ ኣከባቢ፣ ውጥን ከተማን ምሕደራ ሓደጋን ዝኣመሰሉ ዓውድታት ንዘሎ ሃገራዊ ዓቕሚ ክተዕቢ ትጽቢት ከም ዝግበር ገሊጹ። ብዘይካዚ ኣብ ቁጠባዊ ምትሕብባር ቻይናን ፓኪስታንን ደገፍ ከም እትገብር እቲ ሚኒስትሪ ብተወሳኺ ሓቢሩ። እዚ ሓድሽ ተልእኾ ኣብ መንጎ ፓኪስታንን ቻይናን ኣብ መዳይ ህዋ ንዝካየድ ዘሎ ምትሕብባር ዘጉልሕ ከም ዝኾነ እዩ ዝግለጽ ዘሎ። ፓኪስታን ኣብዚ ዓመት እዚ ጥራይ ብምትሕብባር ቻይና ሰለስተ ሳተላይታት ብዓወት ከም ዝወንጨፈት ጸብጻባት ይሕብሩ። ትካል ሃገራዊ ድሕነት ኣሜሪካ ካብ ነዊሕ እዋን ኣትሒዙ ንሃገራዊ ማዕከን ዕቃበ ግዜ ዕላማ ዝገበረ ሳይበራዊ መጥቃዕትታት ከካይድ ከም ዝጸንሐ መንግስቲ ቻይና ከሲሱ። ሚኒስትሪ ጸጥታ ቻይና ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ስውር ስርሒት ኣብ ወርሒ መጋቢት 2022 ከም ዝጀመረ ብምጥቃስ፣ ምስጢራዊ ሓበሬታን ሰነዳትን መንግስቲ ንምስራቕ ዝዓለመ ከም ዝኾነ ሓቢሩ። እቲ ሳይበራዊ መጥቃዕትታት ካብ ወርሒ ነሓሰ 2023 ክሳብ ወርሒ ሰነ 2024 ናብ ዝለዓለ ደረጃ ከም ዝዓረገ ዝሓበረ እቲ ሚኒስትሪ፣ እቲ መጥቃዕቲ ንኣገዳሲ ትሕተ ቅርጺ ሓበሬታ ሃገሩ ዓቢ ሓደጋ ከም ዝኾነ ገሊጹ። ትካል ሃገራዊ ድሕነት ኣሜሪካ ነቲ መጥቃዕቲ ንምክያድ 42 ፍሉያት መሳርሒታት ዘለዎ ሓድሽ ናይ ሳይበር መድረኽ ከም እተጠቕመ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር፣ ነቲ ክሲ ብዝምልከት ብወገን ኣሜሪካ ዝተዋህበ መግለጺ ዛጊት የለን። ብጂኦፖለቲካዊ ጉዳያትን ቁጠባዊ መዳያትን ተተፋኒነን ዘለዋ ኣሜሪካን ቻይናን ካብ ዝሓለፈ ሒደት ዓመታት ኣትሒዘን ብመጥቃዕትታት ሳይበር ንሓድሕደን ይወቃቐሳ ምጽንሐን ይፍለጥ። መጥቃዕትታት ሳይበር ብደረጃ ዓለም ዘስዕቦ ጸጥታዊ ስግኣት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። መንግስቲ ኮሎምቢያ ነቲ ብፕሬዚደንት ጉስታቭ ፔትሮ ኣብ ምፍራይን ምስግጋርን ዘይሕጋዊ ዕጸ ፋርስ ነጥፍ ከም ዘሎ ብኣሜሪካ ዝቐረበ ክሲ ነጺግዎ። ሚኒስትር ጉዳያት ወጻኢ ኮሎምቢያ ኣብ ዘውጽኦ መግለጺ፣ እቲ ክሲ ኣንጻር ክብርታት ናይቲ ዘይሕጋዊ ምስግጋር ዕጸ ፋርስ ንምምካት ከይተሓለለ ዝቃለስ ዘሎ ፕሬዚደንት ፔትሮ ዝኸይድን ኣብ ውሽጣዊ ጉዳያት ሃገሩ ጣልቃ ምእታው ከም ዝኾነን ሓቢሩ። ክሲ ኣሜሪካ ንሉዓላውነት ሃገሩ ቀጥታዊ ሓደጋ ከም ዝኾነ ዝሓበረ እቲ ሚኒስትሪ፣ ኮሎምቢያ ሉዓላውነታን ክብሪ መራሒኣን ንምሕላው ናብ ኣህጉራውያን ትካላት ጻውዒት ክተቕርብ ምዃና ገሊጹ። ፕሬዚደንት ጉስታቭ ፔትሮ ብወገኑ፣ ኣሜሪካ ንፖሊሲ ጸረ ዕጸ ፋርስ ከም መመኽነይታ ተጠቒማ ኣብ ዞባ ካሪብያን ንዘሎ ዕቑር ጸጋታት ነዳዲ ንምቁጽጻር ትፍትን ከም ዘላ ከሲሱ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ብ19 ጥቅምቲ ኣብ ልዕሊ ኮሎምቢያ ተወሳኺ ቀረጽ ከም ዝውስንን ንዝወሃብ ዝነበረ ሓገዝ ደው ከም ዘብሎን ገሊጹ። መንግስቲ ኮሎምቢያ ኣብ ዝሓለፈ ወርሒ መስከረም ድሕሪ እቲ ፕሬዚደንት ትራምፕ ብፍሽለት ምግታእን ምቁጽጻርን ዘይሕጋዊ ምስግጋር ዕጸ ፋርስ ንሃገሩ ምውቃሱ፣ ካብ ኣሜሪካ ዘካየዶ ሸመተ ኣጽዋር ደው ከብሎ ከም ዝወሰነ ዝዝከር እዩ። ኤውሮጳዊ ሕብረት ነቲ ኣብ መንጎ ፕሬዚደንታት ቭላድሚር ፑቲንን ዶናልድ ትራምፕን ክካየድ ተመዲቡ ዘሎ ርክብ መኣዝኑ ንምስሓት ይፍትን ከም ዘሎ ሚኒስትሪ ጉዳያት ወጻኢ ሩስያ ከሲሱ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ትማሊ 20 ጥቅምቲ ኣብ ዝሃበቶ መግለጺ፣ እቲ ሕብረት ኣብ ከተማ ቡዳፔስት ሃንጋሪ ክካየድ ተሓሲቡ ንዘሎ ርክብ ክልቲኦም መራሕቲ ንምትዕንቓፍ ኣዕናዊ ተግባራት ይፍጽም ከም ዘሎ ወቒሳ። ኤውሮጳዊ ሕብረት ኣብ 2022 ኣብ ከተማ ኢስታንቡል ቱርኪ ንዝካየድ ዝነበረ ዝርርብ ሰላም ሩስያን ዩክሬንን ካብ ዘፍሽለሉ እዋን ኣትሒዙ ነቲ ኲናት ንምብኣስ ዝከኣሎ ይገብር ከም ዘሎ እታ ኣፈኛ ብተወሳኺ ኣነጺራ። ሩስያ ነዚ ትገልጽ ዘላ፣ ኤውሮጳዊ ሕብረት ነቲ ኣብ መንጎ ፕሬዚደንታት ሩስያን ኣሜሪካን ዝካየድ ርክብ ከም ዘባህርር ፖለቲካዊ ሕልሚ ከም ዝርእዮ ስጳኛዊት ማዕከን ዜና ኤልፓዮ ንምንጭታት ብምጥቃስ ድሕሪ ዝሃበቶ መግለጺ እዩ። ፕሬዚደንት ትራምፕ ኣብ ዝሓለፈ ሰሙን ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ናይ ቴሌፎን ዝርርብ፣ ኣብ ሃንጋሪ ዳግማይ ብኣካል ክራኸቡ ከም እተሰማምዑ ምሕባሩ ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ዓረዛ ዝራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ማሬት ንኡስ ዞባ ናቕፋ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ኣብ ከተማ ከረን ምእጋድ ምትካኽ ሽጋራ ኣብ ህዝባዊ ቦታታት ዝምስገን ውጽኢት ተረኺብዎ። ኣሜሪካን ኣውስትራልያን ኣብ ዕደናን ምምስራሕን ብርቂ ማዕድናት ዘተኮረ ስምምዕ ከቲሞም። ኣባል ሃገራት ኤውሮጳዊ ሕብረት እታው ባህርያዊ ጋዝ ሩስያ ደው ንምባል ኣብ ዝወጸ እማመ ደጊመን ተሰማሚዐን። ፓኪስታን ዝተራቐቐ ቴክኖሎጂ ዝዓጠቐት ሳተላይት ብዓወት ከም ዝወንጨፈት ተቓሊሑ። ንምክትታል ናይ መስክን ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።